ጥንቱ አይነት ብሎ እንደታቦታትና አቁ አይነት ብሎ እንደታቦታትና ጥንቱ አይነት ብሎ ተስፋጽም በዛ ይኮነል ክርስቶስ ጉን ዋጋ ከፍልኩል ደሙ አፍሲሱልኩም ስለ ኃጢአትኩም መከራ ተቀብሉ ወገናት ቡድ ቆጥይሁም ተሲሁ ብንብዓቱ ንብዓቱ ተደሪዙልኩም ብሞቲው ሞትኩም ተደምሲሱ በዓል ተስፋጽም ባሮት ናቶም አተሐሳስባ ናቶም አብርስና አብርስ ሰባቅሚቶም ባሮት ናቶም ጊሮም ውድ ፈጢሮ ገንዘብ ምስብሳቢ ሃይማኖት ንዖ መጋበሪያ ናይ ገንዘብ ታቦታትና አቁ አይነስሉ ንሕናኻ ክርስቲያን ኢና ብመስቀል ክርስቶስ እንምካ ክርስቲያን ዳኣመት ኦሪታውያን ኣይኮና ታቦታትናንቱ ቅርቱ አይነስ ብሎ እግዚአብሔር ተመስገነ ይሁን እንባር ናይ ሐዲስ ኪዳን ታቦት ነን ኢየሱስ ክርስቶስ እነ ታቦታትና ሐቁ ቅርቱ አይነስ ብሎ ናፍታ ላይ ትንከይ አስተውሉ መጀመርታ ቀዳማይ መግለጽ ዩናይትድ ጸረ ክርስቶስ እንታይ ኢልና ያኔርና ሙሉ ሐሶ ኩሕሱ ኮሎኻ ማንም ሰብ ኣይኮነን ዘለቁ ሒልና ካብ ገዛ ርእሱ እዩ ዝሕሱ ንዓና ወኪሉ ንህዝቢ ትግርኛ እዩ ዝዛረብ ዘሎ ንሕና ኦሪታውያን ዲና ክርስቲያን ክርስቲያን ዲና ኦሪታውያን ኦሪታውያን ኢና ኢሉ ንዓና ወኪሉ ንህዝቢ ትግርኛ ኣብ ትግራይ ዝርከቡ ትግርኛ ኣብ ኤርትራ ዝርከቡ ትግርኛ ንዓና ወኪሉ ንህዝቢ ትግርኛ እዩ ዝዛረብ ዘሎ ንሕና እዚ ኦሪታውያን ኢና ክርስቲያን ኣይኮንና ንክርስትና ብበዓል ኣቡነ መቃርዮስ ዝመፀ እሞኻን ሓና ዘጥፋኣናን ዝጎዳኣናን ትምህርቲ ምዃኑ እዩ ዝገልፅ ኦሪትና ፍፁም ምዃኑ ብክርስትና ግን ምንም ትርእዎም ኣለኹም ክርስቲያን ናይ ሶርያ ክርስቲያን ናይ ግብፂ ጠፊኦም ሞይቶም ወገናተይ ንዕኡ እዮም ሞይቶም እምበር ንዓና ግን ህያዋን እዮም ምስጋና ንኣምላኽ ይኹን ብክርስቶስ ኢየሱስ ሞት ናብ ህይወት ስለ ዝተለወጠልና ብክርስቶስ ኢየሱስ ሞት ናይ ዘለዓለም ዕረፍትና ስለ ዝኾነ ንዕኡ ምናልባት በቲ ስጋዊ ደማዊ ዝኾነ ፍልስፍኑ ዝሞቱ ክመስሎም ይኽእል እዩ ንሶም ግን ምዉታት ኣይኮኑን ህያዋን እዮም እግዚኣብሔር ኣምላክ ህያዋን እምበር ኣምላክ ምዉታት ኣይኮነን ብክርስቶስ ኣሚኖም ዝዓረፉ ዘበሉ ብምልኦም ኣብ ሕቁፊ ኣብርሃም ኣብ ሕቁፊ ይስሐቅ ኣብ ሕቁፊ ያዕቆብ እዮም ዘሎ ፍያታዊ ዜማ ዓብ መምህርና ይነዓና ጎይታ ብትመፅእ መንግስትካ ዘክረኒ ምስ በሎ ጎይታና እንታይ ይልዎ ሎሚ ምሳይ ኣበይ ኣለኻ ገነታ ስለዚ ንሕና ንኹን ኣቦታትና ብክቡር ደም ኢየሱስ ክርስቶስ ዝተዓደግና ክርስቲያን ዳኣንበር ኦሪታውያን ኣይኮንና መጀመርና መስቀላውያን ዳኣንበር ኦሪታውያን ኣይኮንና መስቀላውያን ኢና ንሕና ብደም ክርስቶስ ዝነፃሕና ዝተቐደስና ካብ ውድቀት ዝተሰዓና ካብ ሞት ሂወት ዝረኸብና ዝተባረራ ኣባጊዕ ዝነበርና ግንከ ብመድሓኒና ብኢየሱስ ክርስቶስ ናብ ዋናና ናብ ኣቦና ዝመፃና ክርስቲያን ኢና ንሕና ኦሪታውያን ኣይኮንና ክርደአና ዘሎ መጀመርታ
ኦሪትን ቡሉይ ኦሪትን ሐዲስን ብዝግባ ከምዘ የጽንዐ ፈላልዩ ከምዘይ ፈለጸት ህዝብና ስለዝተረድአ ኦሪት ኢሉ መጽ ዘሎ ኦሪት ኦሪት ዝብል ዘሎ ኦሪት መብልዕ እንጀሮ እምበር ኦሪት ዝኣምን ኣይኮነን ንሱ መጀመርያ ረድአ ንሱ ኦሪት ዝኣምን ከይመስለና ኦሪት መብልዕ እንታይ እዩ ቅጭ እዩ ኦሪት ዝኣምን እንተኮይኑ ኢየሱስ ክርስቶስ ክቕባል እንታይ የፀጉሞ ምንም ኣየፀጉሞ ስለምንታይ ትምርምርዎን ዘለኹም መፅሓፍቲ ስለመን እየን ዝዛረባ ኢልዎም ጎይታ ስለየን ዝዛረባ ብሉይ ኪዳን እንድሕር ኣፅኒዕና ስለቲ ሽዑ ዝግበር ፍፃሜታት ይዛረብ ካብኡ ወፂ ግን ዝበዝሐ ስለመን እዩ ዝዛረብ ስለ ኢየሱስ ክርስቶስ እዩ ዝዛረብ ኦሪት ክብል ከሎ መጀመርታ ኦሪታዊ ከይመስለና ንሱ ኦሪት ቅጭኡ ዝምእርረሉ ዝነግደሉ ዝሽቅጠሉ ምዃኑ መጀመርታ ክንግንዘብ ክንክእል ኣለና ሃይማኖት ማለት ንከምዚኣቶም ዓይነት ሰባት ቅጫ ዝኣርዩ ሃይማኖት ማለት ንከምዚኣቶም ዓይነት ሰባት እንታይ እዩ ቅጫ ዝኣርዩ እዩ ሃይማኖት ማለት ንዓና ንክርስቲያን ግን እንታይ እዩ ይወት እዩ ሃይማኖት ማለት ንዓና መንገዲ እዩ ሃይማኖት ማለት ንዓና ሓቂ እዩ ሃይማኖት ማለት ንዓና ብእግዚኣብሔር ኣሚንካ ፍፁም ዕረፍቲ ምርካብ መጀመርታ ክርድአና ዘለ ሃይማኖት ማለት ነዞም ፀረ ክርስቶስ ዝኾኑ ሰባት ግን እንጀሮኦም መብልዒ ኣብ ቀዳማይ ጢሞቴዎስ ምዕራፍ 6 ንገንፅል ሃይማኖት ንከምዚኣቶም ዓይነት ሰባት እንታይ ምዃኑ ፅቡቅ ገይሩ እንታይ ገይርዎ ኣሎ ኣስፊርዎ ኣሎ ቀዳማይ ጢሞቴዎስ ምዕራፍ ክንደይ ኢለኩም ምዕራፍ 6 መፅሓፍ ቅዱስ ዘለኩም ኩልኹም ገልፅሉ ሓደ ሰብ ኣስተውዕሉ ካብ ፍቕዲ 3 ጀሚረ ከንብብ ሓደ ሰብ ምስቲ ሓቀኛ ዝኾነ ቃል ጎይታና ኢየሱስ ክርስቶስ ሓደ ሰብ ምስ ምንታይ ምስቲ ሓቀኛ ዝኾነ ቃል ጎይታና ኢየሱስ ክርስቶስ ምስቲ መንፈሳዊ ትምህርቲ ኣስተውዕልዎ ዘይሰማማዕ ጉጉይ ትምህርቲ እንተመሃረ ንሱ ብትዕቢት ዝተነፍሐ ምስቲ ዘይፈልጥ እዩ ንሱ ብትዕቢት ዝተነፍሐ ሓንቲ ዘይፈልጥ እዩ ንሱ ናይ ክትዕን ናይ ቆየዋን ፅምኢ ዘለዎ ሕሙም ሰብ እዩ ኣስተውዕሉ እዚ ከምዚ ዓይነት ሰብ እንታይ ኢና ንብል ዘለና ካብቲ ሓቀኛ ቃል ክርስቶስ ወፃ እንታይ ዝገብር ዝምህር ምስቲ ሓቀኛ መንፈሳዊ ትምህርቲ ዝፃረፍ ትምህርቲ እንታይ ዝገብር ዝምህር ሰብ መግለፂኡ እዚ ዝተውዕልዎ ካብዚ ኢሉ ካብዚ ዓይነት ሰብ ቅንኢ ባእሲ ጠንቃም ዘረባ ክፉእ ጥርጥር ይስዕር ካብ መን ካብቲ ምስ ቃል ጎይታና ኢየሱስ ክርስቶስ ወፃኢ ዝምህር ሰብ ኣብ መንጎ እቶም ሓቂ ዘይብሎምን ኣእምሮኦም ብሓጢኣት ዝተባላሸዎን ሰባት ከዓ ዘየቋርፅ ምግጫው ይፍጠር እዚኣቶም ሃይማኖት ናይ ምድራዊ ረብሓ መጋበሪ እዩ ዝመስሎም ሃይማኖት ነዚኦም እንታይ ናይ ምድራዊ ረብሓ መጋበርያ ናይ ዝዓለም እዚ ጥቕማጥቕሚ ቢስነስ መሰብሰብ ነዚኦም ሃይማኖት ኦሪት ክብል ከሎ ናይ ኦሪት እምነት ዘለዎ ከይመስለና ቢስኖስ እዩ ኦሪት ነዚ ሰብ እዚ ስለምንታይ ዝምባለ ናይቲ ህዝቢ ኣፅኒዒ ይመፅእ ዘሎ ዝምባለ ናይቲ ህዝቢ ኣፅኒዒ ይመፅእ ዘሎ ኦሪታዊ ትኽክለኛ ኦሪታዊ ተትኸውን ነይሩ ቅድሚ ሕጂ ኣብ ቤተ ክርስቲያን ኦርቶዶክስ ተዋህዶ ናይ ኣትላንታ ኣቲ ከመሓደር ፈቲኑ ነይሩ ክርስቲያን ዘይኮነ ናብ ቤተ ክርስቲያን ያቱኒ እዚኦም መፃሕፍቲ ኣንቢብና ኢና ተራሪቕና ኢና ብዙሕ ርኢና ኢና ስለዚ ብሽጣራና ነዚ ዓለም እዚ ክንነብሮ ኣለና ገንዘብ ንምእራይ ብዝተፈላለየ ቢዝነሳት ብፍላይ ከዓ ብሃይማኖት ምኽንያት ገንዘብ ሰብሲብካ ኣብዚ ዓለም እዚ ተሓዊስካ ክትነብር ኣለካ ናይዚ ዓለም እዚ ናብራ ክተስተማቕር ኣለካ ዝብል ብቕፉእ መንፈስ ዝተመልኡ ሰባት እዮም ከምዚ እምነት ዘለዎ
ሃይማኖት ዘለዎ የጽነ ይመርመር እግዚአብሔር ጋ ምርመሩ ሪሉቡ ይፈቱ ይሉቡ ይፈቱ ሉቡ ይፈቱ ኦሪታዊ ኸይመስለና መጀመርታ ኦሪት እንታይ ንብላለና ቅጫ መብልዒ ቢዝነስ ሓደ ሰብ ሱፐርማርኬት ኸፍቲ ሓቂ እንታይ ደሊ ሱፐርማርኬት ዝኸፍ ቢዝነስ ጌሩ ገንዘብ ኮቱ ቢዝነስ እዩ ሱፖር እዩ ኦሪት ነዚ ናይ ኦሪት እምነት ዘለዎ ኸይመስለና ኦሪት ዝኣምን የግድ ክርስቶስ ምቕባል የድልዮ ስለምንታይ ኦሪት ስለ ክርስቶስ ስለዝዛ ኦሪት ስለ ክርስቶስ ስለዝዛ ስለዚ ንሕና ኦሪታውያን ኣይኮና ታሪክ ኣጋኣዚት ቤተ ክርስቲያን ክርኢና መጀመርታ ኣጋኣዝያን ክበሃል ኩሉ ኣስተውዕልዎ ተዛረብቲ ግእዝ ማለት እዩ ካልእ ቋንቋ ደለዎ ከይመስለና ተዛረብቲ እንታይ ማለት እዩ ተዛረብቲ ግእዝ ማለት እዩ ኣጋኣዝያን ማለት እዩ ምናልባት እቲ ኣጋኣዝያን ዝብል ስም ፀረ ክርስቶስ ከይመስለና ፀረ ክርስቶስ እቲ ሓሳቡን ስርሑን ተግባሩን እዩ ፀረ ክርስቶስ እቲ ኣጋኣዝያን ዝብል ስም ምንም ተዛረብቲ ትግርኛ ንምሙሉእ ህዝቢ ሓበሻ ዝውክል እዩ ንኻሊእ ዝውክል ከይመስለና ታሪክ ኣጋኣዝያን እንድሕር ርኢና መጀመርታ ብሉይ ኪዳን ኣመንቲ ከም ዝነበርና መፃሕፍቲ ብዝግባእ ይነግር እዩ መፅሓፍ ቅዱስ ብዝግባእ ኣንቢርዎ ኣሎ ሓደ ቀዳማይ ነገስቲ ምዕራፍ 10 ካብ ፍቕዲ 1 ክሳብ ፍቕዲ 13 ንግስቲ ሳባ ጥበብ ሰሎሙን ማሪኽዋ ናበይ ከም ዝኸደት ይነግረና ንግስቲ ሳባ ናይ መን ንግስቲ እያ ነራ ናይ ምድሪ ኣጋኣዚ ወይ ናይ ምድሪ ሓበሻ ንግስቲ እያ ነራ ናብ ንጉስ ሰሎሙን ምስ ከደት ኣብ ውሽጣ ዝነበረ ሕንቅል ሕንቅል ይተይ ሒዛቶ ዝመፀ ጥበበኛ ተኾይኑ ሲ እዚብ ነገር እዚ ክምልሰለ ኢላ ዓቂባቶ ዝመፀ ብሙሉእ እንታይ ገይርላ ጥበበኛ ሰሎሙን መሊስላ ስለዚ እቲ ንዓኻ ኣብ ዝፋን ዘቕመጠካ ኣምላኽ እስራኤል እንታይ ኢላቶ ምስጉን ኢላቶ ብኣምላኽ እስራኤል ከምዝኣመነት ጭምጥታት ይነግር እዩ ምንም ሽግር የብሉ ልዕሊ ኩሉ መርትዖን ጭምጥንካ ግብሪ ሃዋርያት ምዕራፍ 8 ስሉም ኢትዮጵያዊ እንታይ ክገብር ንኢየሩሳሌም ከም ዝኸደ ይነግረና መፅሓፍ ቅዱስ ክሰግድ ስለዚ እዚ ሰብ እዚ ካበይ ዝመፀዩ ካብ ምድሪ ሓበሻ ዝመፀዩ ምድሪ ሓበሻ ብሉይ ኪዳን ዝተቐበለ ህዝቢ ምዃኑ ጭቡጥ መርትሖ እዩ ስለምንታይ ኦሪት ወይ ብሉይ ኪዳን ዝተቐበለ ህዝቢ ስለ ዝነበረ እዩ ናብ እስራኤል እንታይ ክገብር መፅዩ ክሰግድ መፅዩ ስለምንታይ ናይ ብሉይ ኪዳን ኣምልኾ ብፍላይ ከዓ መስዋዕቲ ሕድገት ሓጢኣት ኣብ ዓመት ሓደ ግዜ ዝግበር እዚ ኣብ ቤተ መቕደስ ኢየሩሳሌም ተዘይኮይኑ ኣብ ማንም ኣይከውን እዩ ነይሩ ስለዚ እምበኣር ክሰግድ ናበይ ዝመፀ ንኢየሩሳሌም ዝመፀ ስለዚ ሓበሻ ብሉይ ኪዳን ዝተቐበልና ህዝቢ ምዃንና ጭቡጥ መርትዖ እዩ ካልእ እትረፍ ኣብ ቤተ ክርስቲያንና ዘሎ ብስርዓት ንጥቆበሎም ነገራት እንድሕር ኢና ዝበዝሑ ካበይ ዝመፁ እዮም ካብ ብሉይ ኪዳን ዝመፁ እዮም ብሉይ ኪዳን ዝተቐበልና ህዝቢ ምዃንና ርግፅ ኣብዚ ዘካትዕን ዘጠራጠርን ነገር የለን ብኣምላከ እስራኤል ዝኣምኑ ምንባሮም ኣቦታትና ርጉፅ እዩ መፅሓፍ ቅዱስ ብዓብዪ ምስኩር እዚ ስሉም ኢትዮጵያዊ ተጠሚቑ ንሃገሩ ወይ ንምድሪ ኣጋዚት ወይ ናብ ዓድና ምስ ተመልሰ ወንጌል ከም ዝሰበኸ ይንገር እዩ ግን ንሰብ ታሪክ ንግረፎ ንሱ ብዓብዩ ምስጢራት ቤተ ክርስቲያን ናብ ኣጋዚት ዝኣተወ ወይ ናብ ምድሪ ሓበሻ ዝኣተወ ግን ብሳልሳይ ክፍለ ዘበን መፋርቕ ብኣባ ፍረሚናጦስ ኣባ ሰላማ ከሳት የብርሃን እዩ ብኣባ ሰላማ ከሳት የብርሃን እዩ ኣባ ሰላማ ከሳቴ ብርሃን መበቆሎም ግሪኻዊ ምዃኖም ይንገረሉ ምስ ሓወቦኦምን ምስ ሓደ ቤተሰቡን ንምድሪ ሓበሻ ብባሕሪ ምስ ኮዱ መርከብ ታጃልባ ምስ ተባላሸወቶ ኣብቲ ግዜ እቲ ናይ ሓበሻ መንግስቲ ኣብ ኣክሱም እዩ ነይሩ ታሪክ ናይ ቤተ ክርስቲያን ከም ዝነግረና እዞም ሰባት እዚኦም ተታሒዞም
ስለምንታይ በሕብሮም ካብ ሕብረና ፍሊ ዝበሉ ስለዝኾኑ ናፍቲ ቤተ መንግስቲ ናይ ኣኽሱም ከም ዝኾኑ ቤተ መንግስቲ ናይ ኣኽሱም ነዞም ሰባት እዚኦም ምስ ረአዮም ክርስቲያን ምዃኖም ምስ ረአዮም ነቲ ቤተ መንግስቲ ናይ ኣኽሱም ከዓ ምሰ ዝተምሃርዎ እሞ ንሕና ጥምቀት ክንቅበል ምስጢራት ቤተ ክርስቲያን ክንቅበል ስለ ዘድልየና ናብ እስክንድርያ ቤተ ክርስቲያን ማለት ናይ ግብፂ ኮፕቲክ ቤተ ክርስቲያን ከይዱ ብኤጲስቆጶስ ማዕረግ ክሽየም ልኢኸሞ ኣባ ሳላማ ከሳቴ ብርሃን ንእስክንድርያ ከም ዝመፀ ካብ መበል ዒስራ ፓትራሪ ናይ እስክንድርያ ቅዱስ ኣትናቴዎስ ንኣርዮስ ኣብ ጉባኤ ኒቅያ ዘሕፈ ካብዚ ኣቦዚ ሽመት ወይ ማዕረግ ኤጲስቆጶስ ከም ዝተቐበለ ስለ ምስጢራት ቤተ ክርስቲያን እውን ብዝግባእ ትምህርቲ ተማሂሩ ንምድሪ ሓበሻ ከም ዝተመልሰ ታሪክ ናይ ቤተ ክርስቲያን ብዝግባእ መስጊብዎሉ ንምድሪ ሓበሻ ምስ መፀ ንመጀመርታ ዘጥመቐ ንሕራልዩ ንመን ንመን እዩ ነይሩ ንኣብርሃም ንኣፅብሃን ነገስታት ናይ ኣኽሱም ዝነበሩ ኢዛናስ ኢዛና እንዳበልና ንፅውዖም ቅድሚ ኣብርሃ ኣፅብሃን ምባሉ ሓበሻ ብወንጌል ቀልጢፋ ንክትኣምን ኣይተሸገረትን ስለምንታይ ብንጉስ እዩ ተጀሚሩ ጥንቅ ግልፂ ሓገ ንጉስ እንድሕር ተቐቢሉ ሓደ እምነት ታራሰብ ንክቕበል ምንም ኣይሽጉሮን ምንም ኣይሽጉሮን ብተራ እንድሕር ጀሚርካ እዩ ንጉስ እንድሕር ዘይተቐቢልካ እዩ መከራ ዝበዘ ምድሪ ሓበሻ ኣብ ሓፂር ግዜ ወንጌል ንክትቅበል ወይ ብክርስትና ኣሚና ጥምቀተ ክርስትና ተቐቢላ ምስጢራት ቤተ ክርስቲያን ክትፍፅም ካብ ትጅምር ልዕሊ 25 ዓመት ገይሩ ኣሎ ነዚ ናይ 25 ታሪክ ለዊጡ ኦሪታውያን ኢና ዝብለና ዘሎ ስለምንታይ ሓሳዊ መንፈስ እዩ ትፀረ ክርስቶስ እቲ ተቃዋሚ መንፈስ ናይ ክርስቶስ ሓሳዊ እዩ ክሕሱ ከሎ ካብ መን እዩ ዝሕሱ ካብ ገዛእ ርእሱ ማንም ዘለቁሑ ኣይብልዮም ካብ ማንም ኣቐብለኒ ይብልኒ ካብ ገዛእ ርእሱ እዩ ዝሕሱ ፃዕዳ ታሪክ ፀሊም ታሪክ ገይሩ እዩ ዘቐርብ ትኽክለኛ ታሪክ ጎባጣ ገይሩ እዩ ዘቐርብ ተማሳሲሉ ስለ ዝመፅእ ኢኻ ሰባት ዘዳናግር ተማሳሲሉ ስለ ዝመፅእ ዝፀረ ክርስቶስ መንፈስ ስለዚ ኣጋዝያዊት ቤተ ክርስቲያን ወይ ናይ ምድሪ ሓበሻ ቤተ ክርስቲያን ክርስትና ተቐቢላ ካብዚ ግዜ ዝጀሚሮ ኣባ ሳላማ ከሳቴ ብርሃን ክሳብ ጎንደር ሙሉእ ኤርትራ ኣብ ዛግር ከይተረፈ ቤተ ክርስቲያን ናይ ኣባ ሳላማ ኣሎ መስቀል ናይ ኣባ ሳላማ ብቅርፂ ተታሒዙ ቅርሲ ተታሒዙ ተቐሚጡ ኮፍ ኢሉ ኣሎ ናይ መን መስቀል ናይ ኣባ ሳላማ ከሳቴ ብርሃን ኣብ ሳልሳይ ክፍለ ዘበን መፋርቅ ዝነበሩ ኣቦ ማለት እዩ መስቀሎም ከይተረፈ ቤተ ክርስቲያንና ቅርሲ ለዓቂባ ተገይራቶላ ኣቕሚጣቶላ ካብዚ ግዜ ዝጀሚሩ ኣብ ሓምሻይ ክፍለ ዘበን ተስኣተ ቅዱሳን ዝበሃሉ ካብ ምድሪ ሶርያ ቆሪፆም ናብ ምድሪ ሓበሻ ከም ዝመፁ ገዳማት ከም ዝመስረቱ ክርስትና ከም ዘስፋሕፍዑ ታሪክ ናይ ቤተ ክርስቲያንና ፅቡቅ ገይሩ እዩ ዝገልፆ ብፍላይ ኣብራምዓይ ክፍለ ዘበን መፋርቅ ቤተ ክርስቲያን ኣብ ክልቲ እያ ተኸፊላ ካብ 451 ዓመተ ምህረት ክልተ ባህርን ሓደ ባህርን ዝብል ቤተ ክርስቲያን ኣብ ክልቲ እያ ተኸፊላ እዞም ሰባት እዚኦም ክልተ ባህሪ ወይ እዞም ቅዱሳን ኣቦታት እዚኦም ክልተ ባህሪ ኣይንቐበል ኢና ስለ ዝበሉ ስደት ስለ ዝበዝሐ ኣብቲ ግዜ እቲ በቶም ነገስታት ናይ ሮም ዝነበሩ ቀጥታ ሰላማዊት ሃገር ምድሪ ሓበሻ ምዃና ፈሊጦም እዮም ናብ ምድሪ ሓበሻ መፅኦም ከም በዓል ኣቡነ ኣረጋዊ ኢልና ንገልፆ ኣባ ፅሕማን ኢልና ንገልፆ ማለት እዩ ኣብነ ገሪማ ኢልና ንገልፆ ገጋዳማቶም መስሪቶም ክርስትና ንምድሪ ሓበሻ ኣስፋሕፊሖም ከም በዓል ኣብ ነገሮም ቅዱስ ተስዮም ከም በዓል ኣብነ ተክለ ሃይማኖት ተስዮም ኣብ ምድሪ ሓበሻ ከም በዓል ኣብነ ሊባኖስ ተስዮም ከም በዓል ኣብነ ዮሃንስ ተስዮም እዚኦም ኩሎም ኣቦታት ንምድሪ ሓበሻ ብክርስትና ንክተስፋሕፍሕ ርእሱ ዝኸኣለ ኣስተዋፅኦ ዝገበሩ እዮም ናይ ወንጌል ኣገልገልቲ እዮም
ወንጌል ምድር ሐበሻ አስፋፍሩ ህዝብ ሐበሻ በሙሉ ክርስትና ተቀበሉ ለዕል ሽሕን ሓሙሽተ ሚእትን ዓመት ብክርስትና ተጓዒዙ ዝተጓዓዘ ህዝቢ ህዝብና ካበይ መፂ ንሕና ኦሪታውያንና ዝለና ዘሎ ኣቦታትና እንታይ ኣማረኪቦምና ወገና ኣቦታትና እንታይ ኣማረኪቦምና ቅዱሳን ኣቦታትና እንታይ ኣማረኪቦምና ንዓነ መስቀል ኢየሱስ ክርስቶስ የማረኪቦምና ኢየሱስ ክርስቶስ ጥዑመ ስም ለዘይፀውዖ ስሙ ንዝፅውዖ ዘበለ ጥዑሚ ስሙ እናበሉ የሚሮምና ኢየሱስ ክርስቶስ ንዝምገቦ ዘበለ ሕብስተ ህይወት እንዳበሉ የሚሮምና ኢየሱስ ክርስቶስ ንዝሰትዮ ዘበለ ፅዋዕ መድኃኒት እንዳበሉ የሚሮምና እዚዮም ኣረኪቦምና ቦታ ዓቢቆም ካብ ዓዲ ናብ ዓዲ እንዳተጓዓዙ በእንተ ስማ ለማርያም እንዳበሉ እንዳለመኑ ገንዘብ ሃልይዎም ባጀት ተሰሊዕሎም ዘይኮነ ክዳን ዘይብሎም መሕደር መፀግዕ ዘይብሎም ካብ ገዳም ናብ ገዳም እንዳኸርተቱ ብዓበቕ ብቁስሊ እንዳተወቕዑ ክርስትና ኢየሱስ ክርስቶስ መስቀል ክርስቶስ እዮም ኣረኪቦምና ወገናት ንሽሕን ሓሙሽተ ሚእትን ዓመት ብክርስቶስ ዝረኸብናዮ ህይወት ንሕና ክርስትያን ኣይኮናን ወሪታውያንና እዩ ዝለና ዘሎ ንሕና ኸዓ ሓሳዊ መንፈስ ፀርቦ ክርስቶስ ምዃንካ ፈሊጥናካ ኣለና ተቃዋሚ ፀሮ ክርስቶስ ምዃንካ ፈሊጥናካ ኣለና ስለዚ ንዓኻ ዝኽተል ሰብ የብልና ኣብ ዓለም ዘሎ ክርስትና ኣማኒ ካብዚ ተቃዋሚ መንፈስ ፀረ ናይ ክርስቶስ ክርሕቕ ይግቦ ወገናተይ ፖለቲካ ምድራዊ ስርዓት እዩ ፖለቲካ እንታይ ምድራዊ ስርዓት እዩ ፖለቲካ ለውጢ ዝደሊ በዚ ምድራዊ ስርዓት እዩ እንታይ ክገብር ዘለዎ ለውጢ ከምፅእ ዘለዎ ማለት እቲ ናቱ ፖለቲካዊ ስነ ሓሳብ ህዝቢ ከም ዝቕበሎ ገይሩ ህዝቢ ነቲ ናቱ ስነ ሓሳብ ተቐቢሉ ከምዝስዕቦ ይገብር እሞ ዝኾነ ይኹን ለውጢ የምፅእ ክርስትና ግን ህይወት እዩ ክርስቶስ ሸጥካ ዝመፅእ ለውጢ እግዚኣብሔር ካባና የርሕቆ ወገናት እዩ ሐዋርያ ቅዱስ ጳውሎስ ኢየሱስ ክርስቶስ ንዓይ ህይወተ እዩ ሞትካ እንታይ እዩ ረብሓ ይኳ እዩ ህይወትና ዝኾነ ክርስቶስ ሸጥና ነምፆ ለውጢ ካባና የርሕቆ እግዚኣብሔር ኣምላ ለውጢ ብኻልእ ዲሞክራሲያዊ መንገዲ ወይ ከዓ ቁኑዕ ዝኾነ ንህዝቢ ብዝጠቅም መምርሒ ስነ ሓሳብ ዳሃሉ ለውጢ ክመፅእ ዘለዎም ክርስቶስ ሸጥና ነምፆ ለውጢ ለውጢ ይኮነን ናይ ኣጋንንቲ መንፈስ እዩ ኢየሱስ ክርስቶስ ህይወትና ንዝኾነ ለውጢ ህይወትና ንዝኾነ ህይወትና መንነትና ቅድስናና ናብራና ዕረፍትና ሰላምና ኣምላኽና ጎይታና ንዝኾነ መድሓኒና ሸጥና ነምፆ ለውጢ እግዚኣብሔር ሕጂ እውን ካባናን ካብ ህዝብና ይርሕቁ ስለዚ ንሕና ብክቡር ደም ኢየሱስ ክርስቶስ ዝተሓደግና ክርስቲያን ዳኣ እምበር ኦሪታውያን ኣይኮነን ኦሪታውያን ኣይኮነን ንሕና ኣይሁዳውያን ኣይኮነን ንሕና እንታይ ኢና ክርስቲያን እዩ ክርስቲያን እዩ ክርስቲያን እዩ ስለዚ ኦሪታውያን ኢና እንዳበለ ዝሽቁጠሉ ዘሎ መንገዲ ክንርድኦ ኣለና ቢዝነሱ ምዃኑ እንጀርኡ ምዃኑ ክርድአና ኣለዎ እሺ ናብቲ ዘሎ ክንሓልፍ ኢና ዝምና ዘሎ እዚ ፈላሲፎታይ ዘሎ ነቲ ሃገር ነታ ገለ ከፀልም ንገለ ክገብ ዘይገብሮ ነገር የለን እዚ ነገር እዚ ብዛዕባ ህጊ ደፋ ይኮነ ክነብረኩም ዝኾነ ስክር እዚ ሰብኣይ ንህጊ ደፋ ይኮነ ታርጌት ገይሩ ወይ ዘተሓምሶ ንህጊ ደፋ ይኮነ በቲ ህጊ ደፍታ መገቢ ገይሩ ነታታ ቦታ ነቲ ኣውሪትነትና ንዓ ንጥፋዕ ቀላሞ መፅ ናይ ትግርኛ
مسرت من الزهره طاب نعار ودفع كان ولا انت على الله مبزنا بقى لا بحكي خبز انت بزول في اللي زي قلنا انت قال وين قال وين قال ازنا قال وين قال لك انت على قلتي كنت انا قال يا محنا قال بقى حجي زين من ولا ازنا هنا استايكون مين لا زين ابزيها زحابيت زحابيت بيزنس جيروز تتكملا شطارا تتكملا انتيا تابوده استوعبكم الله تابوده زبزح حزبي تابوت قبل كله بسرعه بيت كريستيان اب حديث كيدان زفان سغان دبن ناي كرستوس نخوفون ابوتات بيت كريستيان نزدالو هو تابوت جيروز مسلو سلازي كريستناوي از مسلو هذا نغير كردوكم الله ሰይጣን ንኸምስ መልአከ ብርሃን ተመሲሉ ይመጽእ ወሎ ሐዋርያው ቅዱስ ጳውሎስ አለ ሰይጣን ይረዩን ተዝብል ነው ተስፋ ጽናይን ተከተሎ ነው ካለ ግን ካለ እትረፍ ንሱ ንባዕሉ አይም ተከተሎ ነው ሰይጣን ሰይጣን መሆኑን ታይገብርኒ አይገልጽኒ እንታይ ተማሳሲሉ ይዝመጽ ተማሳሲሉ ይዝመጽ ምምስ ሳዱሃ ከዳና ጎሉ ብዝኸል ሕጅሪ ይሁን ኦሪት ይብሐቀ ህዝብና ናይ ምንታይ ዝምባለለው አይ ኦሪት ህጅራ ታቦት ስለ ታቦት ቅዱስ ቤተ ክርስቲያን እንታይ ተስተምረ ስለ ታቦት ቅዱስ ቤተ ክርስቲያን እንታይ ተስተምረ መጀመርታ ታቦት ናይ ቡሊ ኪዳን ግሪና ታቡሊ ታቦት ናይ ቡሊ ኪዳን ሁሉና ነራአዩ ናይ ቡሊ ኪዳን ታቦት ትሪ ወለሁን ኩሎ ክንደይ ሰብ ተሰኪሞም አለው ክንደይ ካህን አርባዕተ ካህን እዚ ካብ ሰራውን ካብ ወርቅን ይዝስራ አስተውሉ ካምንታይን ካምንታይ ካብ ሰራውን ካብ ወርቅን ይዝስራ ዝበዝሑ እቶም ንዑ ዝስዕቡ ታቦት ክብል ኮሎ ክንድዝ ታቦት ኣብ ቤተ ክርስቲያንና ዘሎ ይዝመስሉ ነዚ ዝኸውን ወርቂ እውን የብልና ንኻታት ኢና ካልእ ናይ ቡሉይ ኪዳን ታቦት አሰራርሑ ኣብ ኦሪት ዘጸአት ምዕራፍ 25 ካብ ፍቕዲ 10 ክሳብ ፍቕዲ 22 አሰራርሑ ዝምልከት ኣገልግሎት እዚ ታቦት እዚ ኣብ ቡሉይ ኪዳን እንታይ ይመስል ክንርኢና ኣገልግሎቱ እንታይ ዘገልግል ነይሩ ኣብ ቡሉይ ኪዳን ኣብ መንጎ እቶም ናይ ቃል ኪዳኑ ህዝቢ ዝኾኑ ንእግዚኣብሔር ቤተ እስራኤል ወይ ቤተ አብርሃም እንታይ ዘገልግሎም ነው ዝታቦት ሐደ አሞንጎ ቤተ እስራኤልን ወይ ደቅ አብርሃምን አይሁድ ኢልና ንጽውዖ አሞንጎ እግዚአብሔርን መንጎኛ ዝነበረ መሪ ታቦት መንጎኛ ናይ ቡሉይ ኪዳን ብሕጽር ዝበለ መሪ ንብላለን ታቦት አሞንጎ ህዝብ እስራኤልን አሞንጎ እግዚአብሔርን መንጎኛ ዝነበረ አቡሪ ኪዳን ዝታቦት እዚ እሺ ሐደ ዝሉ ሐቀ ካልአይ ህልገት ኃጢያት ህዝብ እስራኤል ዝረክብ ዝነበረ በዝታቦት እዚ ገሪ ህልገት ኃጢያት ዝሆነ ነው ስለምንታይ እቲ ደም ዝተሰወአ ናይ ትበግር ናበይ ዝንጸግ ነው ናፍቲ ዝባን ናይ ተታቦት ክሩቤት ዝራዩ ዘለው ናው ይንጸብሙ እግዚአብሔር ብጊሩ እንታይ ይቦም ነው ስሬት ኃጢያት ይቦም ሕድገት ኃጢያት ይቦም አስተውሉ ሐደ እንታይ ነው መንጎኛ ይና አቀ ካላ እንታይ ነው ስሬት ኃጢያት ህዝብ እግዚአብሔር ዝረኩልና ሳልሳይ እግዚአብሔር ንሙሴ አው ሐዲሩ ይዛረቦኒ ሳልሳይ እግዚአብሔር ንሙሴ አበ ሐዲሩ ይዛረቦኒ ነው አስተውት ሐዲሩ ይዛረቦኒ ነው ሰለስቲው ብነ ሐዲስ ኪዳን ትብርት ክንሪኢና መጀመርታ እግዚአብሔር አብ ሐዲስ ኪዳን በመንገሩ ተዛረበ ሐዲስ ኪዳን በመንገሩ ተዛረበ መልእክተ ሐዋርያ ጳውሎስ ናብ ዕብራውያን ምዕራፍ 1 ካብ ፍቅድ 1 ክሳብ 2 አምላክ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ተዛረቦ
አምላክ ብዙህ ሰዓም ብዙህ ጊዜ ነቦታትና በነቢያት ይሩን ታይገበሩ ዛሮው አብዘን ዳህሮት መዓልታት ግና አብዘን ዳህሮት መዓልታት ግና ናአና በቲ ወራሲ ሁሉ ዝጎበሮ ብውን ዓለም ዝፈጠረ ወዱ ይሩን ታይገበረና ተዛረበና እግዚአብሔር አፍተን ዳህሮት መዓልታት በመን ገሩ ተዛሪብና ወዱ በኢየሱስ ክርስቶስ ገሩ ተዛሪብና አስተውሉ ሐደዝ ወዱ በኢየሱስ ክርስቶስ ገሩ ተዛሪብና ስለዚህ እቲ ቃል ይስመ ንመን ይስመ ኢልና ጎይታ ለተዝላኸን ይስመ ስለምንታይ እግዚአብሔር አቦ ናዓለም ዘለዎ ሐሳብ ናዓለም ዘለዎ ናይ ጽቅ መንገዲ ናዓለም ዘለዎ ናይ ዕረፍት መንገዲ ናዓለም ዘለዎ ናይ ድህነት መንገዲ ወዱ በኢየሱስ ክርስቶስ ገሩ ታይገበሩ ገለጹ ገለጹ ካልአይ ናይ ሐዲስ ኪዳን መንጎኛ መኒ ቃል እግዚአብሔር ስለዚህ ነገር እዚ እንታይ ይል ቀዳማይ ጢሞቴዎስ ምዕራፍ 2 ፍቅድ 5 አምላክ ከአሐደ እዩ እቲ አመንጎ አምላክን ሰብን ዘሎ መታረቀ ድማ ሐደ እዩ ንሱ ከአት ሰብ ዝሆነ ክርስቶስ ኢየሱስ እዩ አምላክ ሐደ እዩ እቲ አመንጎ አምላክን አመንጎ ሰብን ዘሎ ከአ ሐደ እዩ ንሱ ከአ ትመታረቂና ዝሆነ ቤዛና ዝሆነ መድኃኒና ዝሆነ መን ኢየሱስ ክርስቶስ ስለዚህ መንጎኛ ናይ ዘሐዳስ ኪዳን መን ኢየሱስ ክርስቶስ ብደሙ ዝመስረተ ሐዳስ ኪዳን ሳንሳይ ህድከት ኃጢአት ብመን ረኺብና ብደም ኢየሱስ ክርስቶስ ቀዳማይ ዮሐንስ ምዕራፍ 1 ፍቅዲ 7 ከምቲ ንሱ አብርሃን ዘሎ አብርሃን እንተነበርና ግና ንሓድ ሕድና ሕብረት ኣሎና ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣትና የንፅሃና እዩ ምስጋና ንእግዚኣብሔር ይኹን ደም ክርስቶስ ወዱ ንኣመንቲ ንዝኣምኑ ዘበሉ ካብ ኩሉ ሓጢኣትና ዝቕድስን ዘንፅህን እዩ እግዚኣብሔር ዝተመስገነ ይኹን እምበኣር ናይ ሓዲስ ኪዳን ታቦት መን ኢየሱስ ክርስቶስ ኢየሱስ ክርስቶስ ናይ ሓዲስ ኪዳን ታቦት ናይዚ ናይ ብሉይ ኪዳን ታቦት ኣገልግሎቱ ሓደ መንጎኛ ነይሩ ኢልናዮ ናይ ሓዲስ ኪዳን መንጎኛ ከዓ ኢየሱስ ክርስቶስ ምዃኑ ርኢና ካልኣይ እግዚኣብሔር በዛ ሓዲሩ ይዛረቦም ነይሩ ኢልና እግዚኣብሔር ኣብተን መወዳእታ ግዜ ብወዱ ብኢየሱስ ክርስቶስ ገይሩ እንታይ ገይርና ተዛሪብና ሳልሳይ ሕድገት ሓጢኣት በዚ ገይሩ ይህቦም ነይሩ ኢልና ኢየሱስ ክርስቶስ ከዓ ብደሙ ገይሩ ንዓና እንታይ ገይርና ሕድገት ሓጢኣት ሂብና ቤተ ክርስቲያን ብስርዓት ታቦት ኢላ ቀሪፃ ኣብ ቤተ ክርስቲያን ኣቕሚጣቶ ዘላ እንታይ ግንዛበ ፈልየና ኢየሱስ ክርስቶስ ታቦትና ተኮይኑ ኣብ ዓመታዊ ክብረ በዓላት ኣበው ካህናት ተሰኪሞሞ ዝወፁ ታቦት እንታይ ደኣሉ ንሱ ዝብል ሕቶ ክንዓል ግድን ንሱ ብስእሊ መንገዲ ክንርአና መጀመርታ ክንደይ ካህን ተሰኪምዎ ኣሎ ክንደይ ካህን ተሰኪሞሞ ሓደ ናይ ብሉይ ኪዳን ታቦት ክንደይ ካህን ስኮምዎ ፍልል ሪኹምዎ ኣለኹም ሓቂ ታቦትና ኢየሱስ ክርስቶስ ከሎ ንምንታይ ቤተ ክርስቲያን ነዚ ታቦት እዚ ቀሪፃ ኣብ ነብሲ ወከፍ ኣብያተ ክርስቲያናት ኣቕሚጣሉ መጀመርታ ኣብኡ ተፃሒፉ ዘሎ ፅሕፈት ኣልፋን ኦሜጋን ቀዳማይን ዳሕራይን ኢየሱስ ክርስቶስ እዩ ተፃሒፉ ዘሎ ኣስተውዕሉ መጀመርታ ካልኣይ ቤተ ክርስቲያን ስለምንታይያ ሰብ ብስርዓት መንገዲ ነዚ ቀሪፃ ኣቕሚጣቶ ንድሕሪ ኢልና ኣብ ቤተ ክርስቲያን ካብ ስጋን ደምን ናይ ክርስቶስ ዝዓቢ የለን ኣስተውዕሉ ኣብ ቤተ ክርስቲያን ካብ ስጋን ደምን ናይ ክርስቶስ ዝዓቢ የለን ዝፋን ስጋን ደምን ናይ ክርስቶስ ክኸውንካ ኣቦታትና መንፈስ ቅዱስ ኣለቢዎም ብስርዓት ቤተ ክርስቲያን ታቦት ቀሪፆም ኣቐሚጦምልና እግዚኣብሔር ዝተመስገነ ይኹን እዚ ታቦት እዚ ኣገልግሎቱ ኣብ ሓዲስ ኪዳን እንታይ እንድሕር ኢልና ዝፋን ስጋን ደምን ናይ ጎይታናን ናይ ኢየሱስ ክርስቶስ እዩ ስጋን ደምን ናይ ጎይታና ናይ ኢየሱስ ክርስቶስ ኣብ ልዕሊ እዩ ዝዳ ታቦት እንዳበለ ግን ክርስትና ዘይተምሃረ ስለምንታይ መእተዊ ትምህርትና ክንጅምር ከለና
ነተን አብ እምነተን ዘይጸንዓ አብ ቃል እግዚአብሔር ዘይጸንዓ ነፍሳትን ታይዝገብረን ይላ ዝወስደ ዘስደዐ ምን እትጸረ ክርስቶስ ትምህርት ቤተ ክርስቲያን ብዝግባ ስለ ዘይተማሃረት ህዝቢ መዝሚ ይዙ ይሁ ታቦት እንዳበለ ኦሪት እንዳበለ ነተ ህዝቢ ብክርስቶስ በኢየሱስ ካብ ዝረኸብና ዮ ናይ ዘለዓለም ህይወት ዝፈልየ ዘሎ እግዚአብሔር ነዚ ጸረ ክርስቶስ ካባና የርሕቐልና ኣሜን። ስለዚ ታቦት ኣብ ሓዲስ ኪዳን እንታይ ምዃኑ ርኢና ኣለና። ታቦት ናይ ሓዲስ ኪዳን ኢየሱስ ክርስቶስ እዩ። ቤተ ክርስቲያን ብስርዓት ዘዳለወትና ዘፋን ናይ ስጋ እንደምና ኢየሱስ ክርስቶስ ካ ታቦት ኣለና። ምስጋና ንሱ ይሁን ኣሜን። እሺ ካብ ዝቐፅልና ናብቲ ዝቕፅል ክንከይድ ኢና። ቶማይ ግጽ አብዚ ነገር መንገድና አሁን ቁጽሎ ዘለና አቦታት ካፍቲ ድህረ ሐዋርያት ዘለው ስለ ታቦት ናይ ሐዲስ ኪዳን እንታይ ኢሎም ናይ ብሉይ ኪዳን እንታይ ኢሎም እንድሕርልና ጽቡቕ ገይሩ ንምርዳእ ንመርትዖም እንትኾነና ካብ ውዳሴ ማርያም ናይ ሰንበት ክንወስድ ንኽእል ኢና ሳያለኹም ሓቀ ታቦት ናይ ብሉይ ኪዳን ኢየሱስ ክርስቶስ ምዃኑ ጽቡቕ ገይሮም ተርጉሞም ኣቕሚጦም ኣለዉ። ውዳሴ ማርያም ናይ ሰንበት እንድሕር ኢና ካብ ዘይነቅጽ ዕንጨይቲ ዝተቐርጸ ኣስተውዕሉ ሳያለኹም ሓቀ ካብ ዘይነቅጽ ዕንጨይቲ ዝተቐርጸ ብውሽጡን ብደቂዩን ብወርቂ ዝተለበጠ እዚ ብውሽጡን ብደቂዩን እንታይ ዝኾነ ብወርቂ ዝተለበጠ ታቦት ብዘይ ምፍላይን ብዘይ ምልዋጥን ሰብ ዝኾነ ናይ እግዚአብሔር ቃል ይመስለልና። ናይ እግዚአብሔር ቃል ሰብ ዝኾነ መን ኢየሱስ ክርስቶስ ንዑ ይመስለልና። ቅዱስ ኤፍሬም ሰሪያዊ ኣብ ውዳሴ ማርያም ዝደረሶ እዩ ዘውትር ኣብ ቤተ ክርስቲያን ዝጽልል። ስለዚ እዚ ታቦት እዚ ናይ መን ምሳሌ ዝጸንሐይ ማለት እዩ ናይ ኢየሱስ ክርስቶስ ምሳሌ መንጎኛ ኮይኑ ዝጸንሐይ ብሉይ ኪዳን። ዝያዳ እዚ ታቦት እዚ ብሰራውን ብወርቅን ይተሰርሐልና ሓቂ ኢየሱስ ክርስቶስ ካ ፍጹም ኣምላኽ ፍጹም ሰብ እዩ። ወርቁ ናይ መለኮቱ ምሳሌ እዩ። ሰራው ካ ናይ ሰብነቱ ምሳሌ። ምናልባት እዚ ታቦት እዚ ተማሪኹ ናብ ፍልስጤም ከይዱ ነይሩ እንዲዳ ኢየሱስ ክርስቶስ እውን ዝተማረ ከዝብል ርድኢት ከይሕዘና ልክዕ እዚ ታቦት እዚ ተማሪኹ ብፍልስጤማውያን ከይዱ ነይሩ ግን ከ ጣዖታቶም ህዝቦም ነቶም ኣጋንንቲ ዘምልኹ ነቶም ጣዖታት ንዳጎናት ስዒሩ ናበይ ተመሊሱ እዩ ናብ ክብሪ ተመሊሱ እዩ ናብ ቦቱ ናብ ቤት ሸመሽ ተመሊሱ ዳሓር ናብ ቅርያት ዓሊም ተመሊሱ እዩ። ኢየሱስ ክርስቶስ ከዓ ንሞትና ብሞቱ ምእንቲ ኸተስእ ንውድቀትና ብውድቀቱ ምእንቲ ኸትስእ እንታይ ግህኒ ብገዛእ ፍቓዱ ሞይቱ ናቱ ምሳሌ እዩ። ስለዚ ጽቡቕ ጌርና ክርደአና ኣሎ ኣቦታት እውን ዝመሃሩሉን ዘዝተመሃሩሉን ምዃኖም ጽቡቕ ገይሩ ክርደአና ኣለዎ ንዝያዳ መርትዖን ጭብጥን ንኽኾነና ምእንቲ ሕጂ ናብቲ ዝቕፅል ክንከይድ ኢና። እግዚአብሔር ነርና እቲ ኣምላኽ ናይ ቅዱም ክርስትና ምንፁ እግዚአብሔር ነርና እቲ ኣምላኽ ናይ ያዕዚ ኣብርሃም ይስሐቅ ያዕቆብ እግዚአብሔር ኣምላክ እስራኤል ድመ እሱ ቅድሚ ኢየሱስ ክልተሽ ዓመት ሃይማኖት ነርና እዩ እግዚአብሔር ነርና እዩ ንምንኣምን ነርና እቲ ኢየሱስ ኣቦዩ ዝብሎ ፈጣሪ እዩ ዝብሎ ኣምላኽ እዩ ዝብሎ እሱ ኢና ክና ኣምላኽ ነሩ ቅድሚ ኢየሱስ። ሕጂ ንሕና ሓደሽቲ ምስሊ ኢየሱስ ዝመፅ ሃይማኖት የርና ቅድሚኡ ሃይማኖት ኣለና ታቦት ኣለና። ሕጂ እዚ ሰብኣይ እዚ ናዛ ግብፂ መሳርሒ ኮይኑ ንዝዮም ተሃድሶ ዝበሃል ኮይኑ እንታይ ምግባር እዩ ነዚ ናይ ኦሪት ነገር ንድምሳት ደምሲስካ ኣጥፊኢኻ ምሉ ብምሉ ንዓና ለክ ከምዞም ናይ ግብፂ ከምዞም ናይ ራሻ ከምዞም ናይ ግሪክ ተዋህዶ ምቕያር ናይ ምሉ ብሉ ክርስትያን ምግባር ዓይነት ኣታቦትና ምጥፋእ ዕላሙ ነዚያ ተዓሲቡ መፁ ነዚያ ተዓሲቡ መፁ ናቱ ሰዓቲ ገይሩ ዝሃደሉ ገለመሊ ገይሩ እንታይ ገይሩ ምንቅስቃስ ፈትሩ ሕጂ እቲ ምንቅስቃስ ታይ እዩ ነዚ መቆጣጠር ቅድምክር ኣብዚ ንወስዶ ነገር እንድሕራሊ ኮይኑ ተስተውዕልዎ ዘለኩም ናይ ብሉይ ኪዳን ናይ ሓዲስ ኪዳን ኣምላኽ መጀመርታ ፈላለይዎሉ መጀመርታ ኣምላኽነት ኢየሱስ ክርስቶስ ብፍፁም እዩ ዝኽሕል ስለምንታይ ምስ ክርስቶስ ዝመፀ ሓድሽ ሃይማኖት የብልናን እዩ ዝብል ዘሎ ኣነ ዝገርመኒ ንዓና ወኪል እዩ ክዛረብ ዘሎ ካባና ወፃ
ህዝብ ትግርኛ አለ የለም እኮ ንሕና ኢና እኮ ህዝብ ትግርኛ አብ ትግራይ ዝነብሩ ክርስትና ብገዳማት ዘዕለቕለቐ እዮም ንፈልጦም ኢና ኤርትራ ሃገርና ንፈልጦ ኢና ብገዳማት ዘዕለቕለቐ ዓዲ ክርስትና ዓዲ መስቀል እዩ መጀመርታ ፍፃረ ክርስቶስ ሓሳቡ ስለ ዝኾነ ንሕና ኦሪታውያን ኣይኮናን ክርስቲያን ኢና ካልኣይ ናይ ብሉይ ኪዳን ኣምላኽ ናይ ሓዲስ ኪዳን ኣምላኽ ፍልል ያለዎ የብሉ የብሉ ናይ ሓዲስ ኪዳን ኣምላኽ ናይ ብሉይ ኪዳን ኣምላኽ ኢልና ንፈልዮ ኣምላኽ የብልናን ህያው እግዚኣብሔር ኣብ ወልድ መንፈስ ቅዱስ ሓደ ኣምላኽ ኢና ንኣምኖ ካልእ እምነት የብልናን ግን ከ እግዚኣብሔር ንዓለም ምድሓን ብዝለኣኾ ናይ ኣብ ኣካላዊ ቃል እግዚኣብሔር ወልድ ዝሩብ ቃል ኣይኮነን ኣካላዊ ቃል እግዚኣብሔር ወልድ ሰብ ኮይኑ ከም ዝተገልፀሞ ቤዛና ከም ዝኾነ ንሱ ብሰብነቱ ንደቂ ሰባት ዝውክል ብኣምላኽነቱ ከዓ ምስ ኣብን ምስ መንፈስ ቅዱስን ማዕረ ስግደት ማዕረ ኣምልኾ ዝቕበል ህያው ናይ ባህረ ኣምላኽ ምዃኑ ኢና ማለት እዩ ኣስተውዕሉ ንእስራኤላውያን ኮነ ኣብ ብሉይ ኪዳን ዝነበሩ ሕብረተሰብ ዝመገበ ብሓፂሩ ንዓለም ዝፈጠረ ንሱ እዩ ኣብዚ ክነስተውዕሎ ዘለና እግዚኣብሔር ንዓለም ብምንታይ ፈጢርዋል ብቓሉ ፈጢሩ ብቓሉ ፈጢሩ እዚ ቃል እዚ ኣካላዊ ቃል እዚ ቃል እዚ ኣብ ዮሃንስ ወንጌል ምዕራፍ ሓደ ፍቕዲ ሓደ መፂና ንረኽቦ ኢና ብመጀመርታ እንታይ ነበረ ኢሉ ይጀምር ዮሃንስ ወንጌል ቃል ነበረ ብመጀመርታ እንታይ ነበረ ቃል ነበረ እዚ ቃል እዚ ዝረአን ዘይረአን ዝፈጠረ ምስ ኣብን ምስ መንፈስ ቅዱስን መዓረ ኣምልኾ ዝቕበል ቃል ፍቕዲ 14 ምስከና ኸዓ ቃል እንታይ ኮነ ይብለና ስጋ ኮነ እዚ ዝረአን ዘይረአን ዝፈጠረ ንኹሉ ፍጥረታት ካብ ዘይምንባር ናብ ምንባር ዘምፀአ ቃል ካብ ቅድስቲ ካብ ንፅህቲ ድንግል ማርያም ብሕቱም ድንግልና ተጠኒሱ ማሕተመ ድንግልና ከይተራሕቦ ኸ እንታይ ኮይኑ ተወሊዱ ኣስተውዕሉ እዚ ቃል እዚ እዩ ንብሙሉእ ፍጥረታት ዝፈጠረ እዚ ቃል እዚ እዩ ንብሙሉእ ፍጥረታት ዝምግብ እዚ ቃል እዚ እዩ ንብሙሉእ ፍጥረታት እንታይ ዝገብር ዘንብብ እዚ ቃል እዚ ይበሃል ካብ ቅድስቲ ድንግል ማርያም ስጋ ለቢሱ ዝተገልፀ ወይ ከዓ ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ዝተገልፀ ሰብ ኮይኑ ቤዛ ኮይኑ ንዓለም እንታይ ገይሩ ኣድሒኑ እምበኣር እዚ ምስ ኣቦ ምስ ናይ ባህር ኣቦ እግዚኣብሔር ኣቦ ምስ ናይ ባህር ህይወቱ እግዚኣብሔር መንፈስ ቅዱስ ብማዕረ ህያው ኣምላኽ ኢልና እነምልኾ ንሰግደሉ እግዚኣብሔር እዩ ንሕና ኸ ክርስቲያን ኢና ብመስቀል ክርስቶስ እንምካሕ ክርስቲያን ዳኣመር ኦሪታውያን ኣይኮናን ከምዛ ኣቐዲምና ዝገለፅ ኢና ናይ ብሉይ ኪዳን ኣምላኽ ናይ ሓዲስ ኪዳን ኣምላኽ ኢልናኻ ንኸፍሎ ክልተ ኣማልኽቲ እንገብር ኣይኮናን ሓደ ህያው ኣምላኽ ኢና ንኣምን ናይዚ ኣብ ኤፌሶን ምዕራፍ 2 ፍቕዲ 19 ዘሎ ሓይለ ቃል ክንርኢ ንኽእል ኢና ቤተ ክርስቲያን ኣብ መሰረተ ነቢያትን ሃዋርያትን ዝተመስረተ ስለዚ ናይ ነቢያት ኣምላኽን ናይ ሃዋርያት ኣምላኽን ሓደ ኣምላኽ ማለት እዩ ክልተ ኣማልኽቲ ይኮኑ ሓደ ኣምላኽ ሃዋርያ ቅዱስ ጳውሎስ ብዝግባእ ገሊፅዎ ኣሎ መልእኽቲ ሃዋርያ ጳውሎስ ናብ ኤፌሶን ምዕራፍ 2 ፍቕዲ 19 ፍቕዲ 20 እምበኣር ንስኻትኩም ይብላ ኣሎ መን ንሕና ከማና ዝኣመሰሉ ከዓ ብዓለም ዘለዎ ክርስትያን እምበኣር ንስኻትኩም ኣብቲ ኢየሱስ ክርስቶስ ባዕሉ እምነ መኣዙኑ ዝኾነ ኢየሱስ ክርስቶስ ባዕሉ እንታይ ዝኾነ እምነ መኣዙኑ ዝኾነ ነደቕቲ ዝነዓቕዎ ረባናት ናይ ኣይሁድ ዝኸሓድዎ ሊቃውንቲ ናይ ኣይሁድ ፈሪሳውያን ዝኸሓድዎ እምነ መኣዝን ብኦም ዝተነዓቐ ግን ከ ህያው ዝኾነ እምነ መኣዝን ኣስተውዕሉ
አፍቲ በዓሉ ክርስቶስ በዓሉ እምነ ማዓዙን ዝሆነ መሰረተ ነቢያትን ሐዋርያትን ዝተነደቁም ደግም ደቀ ዓዶም ንቅዱሳን ስድራ ቤቱን አምላክ ይኹም እምበር አጋይሽን መጻተኛታትን አይኮንኩምን አብ መሰረተ እንታይ ዝተሰረትኩም አብ መሰረተ ነቢያትን ሐዋርያትን ስለዚህ ንነቢያት ብሉይ ኪዳን ዝሃበ ንሐዋርያት ከዓ ሓዲስ ኪዳን ዝሃበ ኣምላኽ ሓደ ኣምላኽ ክልተ ኣምላኽ ኣይኮነን። ወይ ከዓ ብሕፅር ዝበለ ንነቢያት ብሉይ ኪዳን ዝሰርዐ ድሓር ከዓ ብስጋ ዝተገልፀ ወዲ ኣምላኽ ኢየሱስ ክርስቶስ ንሱ እዩ ካልእ ኣይኮነን። ቃል ኣብ ህያው ዘወረደ ውስተ ደብረ ሲናይ ና ንብላ ኣስተውዕልዎ ወወሃበ ህገ ንሙሴ ናይ ኣብ ቃል ህያው ዝኾነ እግዚኣብሔር ወልዲ ንደብረ ሲና ዝወረደ ንሙሴ ኻ እንታይ ዝሃበ ሕጊ ዝሃበ ንሱ ኻ መሊሱ ኻ ካብ ቅድስ ድንግል ማርያም ስጋ ለሊሱ ኻ እንታይ ኮነ ተገልፀ ንምንታይ ቤዛ ኮይኑ ንዓለም መድኃኒት ንኸውን። እምበኣር ንሕና ቤተ ክርስቲያንና ብሉይን ሓዲስን ኢላ ትሕዞ ስለምንታይ ንድሕር ኢልና ብሉይ ኪዳንን ሓዲስ ኪዳንን ንሓደ ኣምላኽ ወይ ከዓ ኣብ ወልድ መንፈስ ቅዱስ ሓደ ኣምላኽ ኢልና እነምልኾ ኣምላኽ ዝገልፅን ዘስተምህርን ትምህርቲ ስለ ዝኾነ ብሉይ ኪዳንን ሓዲስ ኪዳንን ተፃረርቲ ኪዳናት ኣይኮኑ። ብሉይ ኪዳንን ሓዲስ ኪዳንን እንታይ ኣይኮኑ? ተፃረርቲ ዘይሰማምዑ ዘይቃደቡ ኪዳናት ኣይኮኑ። ከምኡ እንተኮይኑ ሞ ከምቲ ንሱ ዝብሎ ዘሎ ናይ ብሉይ ኪዳንን ናይ ሓዲስ ኪዳንን ክልተ ኣማልኽቲ ክንቅይሮም ኢና። ብሉይ ኪዳንን ሓዲስ ኪዳንን ግን ስለ ብስም ብግብሪ ብኣካል ሰለስትነት ብኣምልኾ ብስግደት ብውዳሴ ዓለም ብምፍጣር ዓለም ብምሕላፍ ብሓድነት ስሉስ ቅዱስ እግዚኣብሔር ኣምላኽ ዝገልፅ ትምህርቲ ብሉይ ኪዳን እንድሕር ኢልና ካብ ጥንሰቱ ትሒዙ ብነቢያት ተነጊሩ ድንግል ብድንግልና ጠኒሳ ብድንግልና ኸ እንታይ ክትከውን እያ ክትወልድ እያ። ሓዲስ ኪዳን ክንመፅእ ከለና ኸዓ ከምቲ ብነቢይ ዝተነግረ ብድንግልና ጠኒሳ ተገይራ ወሊዳ ከምቲ ብነቢያት ዝተገልፀ እንዳወልዮም ዝዛረቡ ነይሮም ኩሎም ሃዋርያት። ስለምንታይ ብሉይ ኪዳንን ሓዲስ ኪዳንን ተፃረርቲ ዘይኮኑ ተናበብቲ ኪዳናት ስለዝኾኑ ተናበብቲ ኪዳናት ስለዝኾኑ ክውለድ ተወሊዱ ብፍላይ ናይ ኩሎም ትንቢታት ኣብ ሓደ ጠርኒፍና ትንቢተ ኢሳያስ ምዕራፍ 53 ስለ ሕማማት ናይ ጎይታና ናይ ኢየሱስ ክርስቶስ ከነብብ ኩሎም ትንቢታት ክንገልፆም ብሉይ ኪዳን ብምሉ ክንገልፅ ኢና ግዜ እውን ስለዘይኣኽለና። ንኩሎም ጠርኒፍና ግን ትንቢተ ኢሳያስ 53 ዘሎ ስለ ሕማማት ናይ ጎይታና ናይ ኢየሱስ ክርስቶስ ከመይ ገይሩ ገሊፅዎ ኣሎ? ኢየሱስ ክርስቶስ ብስጋ ተገሊፁ ኸ ፈፂምዎ ዶ ኣይፈፀሞን? ኩላትና ክንርአ ኢና። እግዚኣብሔር ንኹልና ምስትውዓል ይሃበና። ትንቢተ ኢሳያስ ምዕራፍ 53 ኩሉ ቁምስ ኣይገልፁ ዶ? ሙሉእ ምዕራፍ ኢና ነንብቦ። እቶም ህዝቢ ከምዚ ኢሎም መለሱ፣ ኩልኹም ብምስትውዓል ርእይዎ። ስለ ጎይታና ስለ ኢየሱስ ክርስቶስ ሕማማት ዝዛረቡ እቶም ህዝቢ ከምዚ ኢሎም መለሱ፣ ነዚ ምስክርና መን ኣመኖ? ኣብዚ ነገር እዚ ኸ ሓይሊ ቕልፅም እግዚኣብሔር ከም ዘሎ ንመን ተጋህደሉ? ባርኡ ከም ጨንፈር ከምቲ ካብ ንቑፅ ምድሪ ዝወፅእ ሱርን ክጭብጭብ ፍቓድ እግዚኣብሔር ነበረ። መልክዕን ውቃበን ኣይነበሮን፣ ምስ ረኣናዮ ዘብህገና ትርኢት ኣይነበሮን። ንዕውን ብሰብ ድርጉዩን ነበረ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚ ገጾም ዘጐልብሉ ሰብ ዝተዋረደ ነበረ። ንሕና እውን ገለ እኳ ኣይቈፀርናዮ። ስለ ጐይታና ይዛረብ ዘሎ ነቢ ኢሳያስ ብሓቂ ንሱ ንሕማምና ጾሮ፣ ንስቓይና ኸዓ ኣብ ነፍሱ ፀዓኖ። ንሕና ግና ብእግዚኣብሔር ከም ዝተወቕዐን ከም ዝተቐስፈን ከም ዝተዋረደን ጌርና ቈፀርናዮ። ንሱ ግና ብሰሪ ገበና ቈሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕፃዕትና እውን ወረደ፣ ንሕና እውን ብስምብራቱ ሓወና። ኩላትና ከም ዝተባረረ ኣባጊዕ ነበርና፣ ነፍሲ ወከፍንና መንገዱ ዘንበለ፣ እግዚኣብሔር ከዓ ኣበሳ ኩላትና ኣብኡ ኣውደቖ።
መከራ ጸገም ግና ከርሱ አዋሪዱ በትህትና ተቆበሎ አፉን አይከፈተ ከምቲና ማሐረድ ዝግብከብ ገንሸም ከምታ አራብ ቅድም መቀስታ ስፍት በልበቂ አፉ አይከፈተ ብግፍ ሕዞም ፈረድዎ ናፍቲ ዝቀተለሉ ቦታ ጎቲቶም ወሰድዎ እሞ ቀተልዎ ብዛዕባ እቲ ዝበፅሖ መከራ ዝተገደሰ ሓደ እኳ የልቦ ምክንያት ገበን ህዝብና ተቐትለ ብምክንያት ገበን ህዝብና ተቐትለ እከይ ዘይገበረ ሓሶት ከዓ ኣብ ኣፉ ዘይተረኽበ ክንሱስ ምስ ሓጣን ከም ዝመውት ገበሩ መቓብሩ ከዓ ምስ ሃብታማት ኮነ ክሳቅን ብመከራ ክሕምሸሽን ፍቓደይ እዩ ሞቱ ሕድገት ሓጢኣት ዘምፅእ መስዋእቲ ነበረ ሞቱ እንታይ ነበረ ሕድገት ሓጢኣት ዘምፅእ መስዋእቲ ነበረ ስለዚ ንሱ ዘርኡ ክርኢ እዩ ምስጋና ንእግዚኣብሔር ይኹን ዘለው ክርስቶስ ንሕና ኢና እግዚኣብሔር ዝተመስገነ ይኹን እግዚኣብሔር ንዓና ክንብ ከሎ ዘለው ክርስቶስ ንሕና ኢና ብዓለም ዘርኡ ርኢ እዩ ክርስቶስ ብደሙ ኣጠጢዑ ዝወለደና ዘርኡ ንሕና ኢና እግዚኣብሔር ኣብዚ እምነት እዚ ኸፅንዓና ናቱ ቅዱስ ፍቓድ ይኹን ስለዚ ሞቱ ሕድገት ሓጢኣት ዘምፅእ መስዋእቲ ነበረ ስለዚ ንሱ ዘርኡ ክርኢ እዩ ዕድሚኡ ነዊሕ ክኸውን እዩ ፍቓደይ ከዓ ብኡ ክፍፀም እዩ ፍቓድ እግዚኣብሔር ብክርስቶስ ተፈፂም እዩ እግዚኣብሔር ዝተመስገነ ይኹን ድሕሪ ስቓዩ ከም ብሓድሽ ሓጎስ ክረክብ እዩ ንኾንቱ ከምዘይተሳቀየ ከዓ ክፈልጥ እዩ ተሓጒሱ እዩ ሓጎሱ ንሕና ኢና ድሕሪ ስቓዩ ዝወለደና እቲ ኣነ ብኡ ዝተሓጎስኩ ፃድቕ ባርያይ ንብዙሓት ከፅድቕ ኣበሶኦም ድማ ክፀውር እዩ ንህወቱ ተሓጒሱ ንመትወፈያ ምስ በደለኛታት ካ ተቆፅረ እወ ሓጢኣት ብዙሓት ፆረ ሓጢኣት ዓለም ፆረ ኣብ መስቀል ሓጢኣት ብዙሓት ፆረ ሓጢኣቶም ምእንቲ ክሕደበሎም ካ ምእንቲ በደለኛታት ለመነ ኦ ኣቦይ ዝገብርዎ ይፈልጡ እዮም ሞ ሕደበሎም ኢሉ ለመነ ስለዚ ግዲኡ ምስ ዓበይቲ ክመቕሎ እየ ምርኮ እውን ምስ ሓያላት ክመቕሎ እየ እግዚኣብሔር ዝተመስገነ ይኹን ክርስቶስ ኣብዚ ቃል እዚ ረኺብናዮ ዶ ይረኸብናዮም ወገናት ረኺብናዮ ዶ ይረኸብናዮም ብሉይ ኪዳን ብሙሉእ ስለ ኢየሱስ ክርስቶስ ዝዛረብ ኪዳን ምስ ሓዲስ ኪዳን ዝፃረር ኣይኮነን ሃዋርያ ቅዱስ ጴጥሮስ ነዚ ቃል እዚ ፅቡቕ ገይሩ ተርጉሙ ገሊፅዎ ዶ ሃዋርያ ቅዱስ ጴጥሮስ ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 22 ከንብብ እየ ንሱ ሓጢኣት ኣይገበረን ሓሶት እውን ኣብ ኣፉ ኣይተረኽበን ሃዋርያ ጴጥሮስ ካበይ ኣምፅ እዩ ዝዛረብ ዘሎ ካብ ብሉይ ኪዳን ትንቢተ ኢሳያስ ኣስተውዑ ንሱ ሓጢኣት ኣይገበረን ሓሶት እውን ኣብ ኣፉ ኣይተረኽበን ምስ ፀረፍዎ መሊሱ ኣይፀረፈን መከራ ምሳፅ በብኦ ከዓ ነቲ ብቕንሕና ዝፈረደ ኣምላኽ ዳኣ ንጎሩ ኣሕሊፉ ሃበ እምበር ኣየፈራርሐን ካብ ሓጢኣት ርሒቕና ብፅድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ፀሮ ብቑስሉ ኢኹም ዝሓወኹም ከመይ ከማባጊዕ ተባሪርኩም ጠፊኹም ነበርኩም ሕጂ ግና ናፍቲ ጓሳኹም ሓላዊ ነፍሳትኩም ተመሊስኩም ኣለኹም ወገናተይ ምስ ተስፋፅን ምዝ ናይ ኣራዊት ናይ 666 መንፈስ ተሰኪሙ ብዙሓት ካብቲ ሓላዊ ነፍስኹም ካብ ጓሳኹም ፈልዩ ወሲዱኩም ዘሎ ኣብ ሙሉእ ዓለም ትርከቡ ክርስትያን ደቂ ቤተ ክርስትያን ናብ ሓላዊ ነፍሳትኩም ናብ ጓሳኹም ናብ ክርስቶስ ተመለሱ ተስፋፅን ቤዛ ይኮነልኩም ክርስቶስ እውን ዋጋ ክፍልልኩም ደሙ ኣፍሲሱልኩም ስለ ሓጢኣትኩም መከራ ተቐቢል እዩ ወገናት ብውድቆት ኢኹም ተሲኢኹ ብንብዓትኩ ኢኹም ንብዓቱ ተደሪዙልኩም ብሞት እዩ ሞትኩም ተደምሲሱ በዓል ተስፋፅም ባሮት ናቶም ኣተሓሳስባ ናቶም ኣብ ርእስና ኣብ ርእሲ ሰብ ኣቕሚጦም ባሮት ናቶም ገይሮም ውድብ ፈጢሮም ገንዘብ ምስብሳብ እዩ ሃይማኖት ንዖም መጋበርያ ናይ ገንዘብ ንሕና ግን ባሮት ናይ ክርስቶስ ኢና ምስጋና ንኣምላኽ ይኹን ባሮት ናይ ክርስቶስ ስለ ዝኾንና ኣብ ልብና ዘሎ ናይ ክርስቶስ ቃል ጥራሕ እዩ ናይ ተስፋፅን ቃል ኣ ተስፋፅን ጎይቱ ዝኾነ ባርነት ንተስፋፅን ሕሊፉ ዝሃበ ሰብ ተልዩ ናይ ተስፋፅን ቃል ይዛረብ ስለምንታይ ባርያ ናቱ ንሕና ግን ባሮት ናይ ክርስቶስ ኢና ብደሙ ዝዓደገና ክብረ ቅዱሳን መድሃኒ ኣለም ኢየሱስ ክርስቶስ ኣለና
ንዛረቦ ቃሉ አብ ልብና ዘሎ ሐሳብ ሐሳቡ ንዝምሮ ምስጋና ንዑ እዩ ካል የብናን ቋንቋ የብናን ካለ ባሮት ክርስቶስ ኢና ባሪያ ፈቃድ ናይ ጎይቱ እንተዘይኮነ ገዛ ፈቃዱ ኣይገብርን ባሮት ናይ ክርስቶስ ኢና ፈቃድ ጎይታና ኢየሱስ ክርስቶስ ንገብር እምበር ፈቃድ ገዛ ኣረስና ኣይንገብርን ኢና ወገናት ካብ ናይ ክርስቶስ ህይወት መንጢሉ ባሮት ናቱ ይገብርዎም ዘሎ ኣብዚ ናይ ግብረ ሽበራታት እንድሕራ ዝተውዒልኩ ጅሆ ዝተሓዙ ኣለዎ ሓቂ ጅሆ ይተሓዙ እዚኦም ተታሒዞም ኣለው ክንዲዝ ገንዘብ እንተኸፊልኩምና ክንለቆም ኢና ኣበሃሉ ብዓብዩ ኣሕዋትና ምንታይ ነይሮም እዮም ኣብ ሲና ነይሮም ጅሆ ይሒዝዎም ዘሎ ባሮት ባሮት ናቱ ይገብርዎም ዘሎ ኣተሓሳስብኡ ኣብ ርእሶም ኣቐሚጡ ናቱ ቃል ከም ዝዛረቡ ጥራሕ ይገብርዎም ዘሎ ንሕና ግን ናይ ክርስቶስ ቃል ኢና ንዛረብ ድምፅና ድምፂ ክርስቶስ ቃልና ቃል ክርስቶስ እዩ ወገናተይ ባሮት ናይ ሰብ ኣይኮናን ቀዳማይ ቆሮንቶስ ምዕራፍ 7 ብዋጋ ተዓዲኩም ይኹኑ ሞ ባሮት ናይ ሰብ ኣይትኹኑ እዩ ዝብል ቃሉ ናይ ማንም ባሮት ክንከውን ኣይተፀዋዕና ዋጋ ከፊሉ ዘድሓነና ኣለና ክርስቲያን ወገናተይ ኣብ ዓለም ዘለኹም ክርስቲያን ነዚ መልእኽቲ እዚ ዝበፅሓኩም ክርስቲያን ሓደራ ዋጋ ከፊሉ ዝዓደኩኩም ጎይታ ነው ተስፋ ፂንኹን ንዑ ዝመስሉ ሰባት ዋጋ ይከፈለልኩም ዋጋ ዝኸፈለልኩም ክርስቶስ ኢየሱስ ባሮት ናይ ክርስቶስ እምበር ባሮት ናይ ሰብ ኣይትኹኑ እግዚኣብሔር ባሮት ናይ ሰብ ካብ ምዃን ይሓልወና ንሕና ግን ናይ መን ባሮት ኢና ወገናት ናይ ክርስቶስ ባሮት ኢና ንሕና ግን ናይ መን ባሮት ኢና እግዚኣብሔር ዝተመስገነ ይኹን ኣብ መወዳእታ ግዜ ስለ ዘይብልና ስለ ኣቡነ መቃርዮስ ዝተዛረበሉ ኣቦናዮም መራሒናዮም ብሓቀኛ ትኽክለኛ ኦርቶዶክሳዊ ተዋህዶ ትምህርቲ ቤተ ክርስቲያን ዝመርሑነ ሶም ንዓና ኣይተሓፈሩን ንሕና ውን ንዕኦም ኣይንሕፈርን ኢና ንምስክር ኢና ሓቂ ስለኦም ዝተዛረበሎ ብሙሉእ ስለኦም ይተዛሪብዎ ዘሎ ብድዐይ ብድዐይ ክትሰምዕዎ ክማናነ ይደልን ልብኹም ክትንከፍ ስለምንታይ ተፃራፊ መንፈስ ይትሙ ዘሎ መንፈስ ግን ቆሪፅ ናብ ፂና ኣለና ስለ ቦና ዝተዛረበ ንዓ ናይ መወዳእታ ጌርና ትምህርትና ክንዛዝም ኢና ድሓን ከተዓሲሩ ኣለዎ 11 ዓመት እዚ ኩሉ መለሰ ኣባሓር ጥሕ እዚ ኩሉ ክጠፍ እዚ ኩሉ ገርክንኮኑ ብዛዕባ እዚ ኩሉ ቤተሰብ ኣብ ኣውሮጳ ክፍታሕ ክፋት ቤተሰብ ክብተን ፍትሕ ክበዝሕ መንሰይ ጴንጦኹን ጀሆባ ኹን ኣሰላማይ ትኸውን ግን ኹን እሳተ ክርሰማ ሓንቲ ትዛረብ እዚ ቀሽ ሰዓቱ ስም ዛዕባ ዝበሉ ሓንቲ ኣጀንዳ ይብሎ ማይዛረቡን እዮም ዛዕባ እዚ እዚ ክንስደ ዛዕፋ ክንብላ ይዛረቡን እዮም ሰሚዕኹም ኣለኹም ሓቂ ስለ ኣቡነ መቃርዮስ እዩ ብጣዕሚ ይኮደሕዝ ኣነ ዓብዪ ከምዛ ቃል እዚኣ ገይራ ኣብ ክርስቶስ ዘምፅኦ ክሕደት ዓብዪ ጉድኣት እንዲ ንክርስትያን ብፍላይ ነቶም ካብ ቤተ ክርስትያን ዝወፁ ዘለዉ ግን ሰብ ሕሱ ከሎ ሲ ወላ ፀጋሚ የማን ርኢ እኮ ሕሱ እዩ እዚ ኮ ወላ ፀጋሚ የማን ርኢ ኣይሕሱን መን እዩ ስለዚ ህዝቢ እዚ ዝነበዐ እስካ ኣቡነ መቃርዮስ ንርአዩ ናቶም ድምፂ እስከ ንስማዕ ልዕለት